ኣምሲኹም። ዕለታዊ ዜና እንሆ። ዩናይትድ ስቴትስ ነቲ ብውግእ ኣብ ትግራይ ዝተለከመ ህዝቢ ንምሕጋዝ ዝውዕል ተወሳኺ 152 ሚልዮን ዶላር ከም ዝለገሰት ኣፍሊጣ። ወሃቢ ቃል ሚኒስትሪ ወጻኢ ኣመሪካ ከም ዝገለጾ፣ መንግስቲ ኣመሪካ ቅልውላው ኣብ ትግራይ ካብ ዝጀመረሉ እዋን ኣትሒዙ መጠን ዝለገሶ ገንዘብ 305 ሚልዮን ዶላር ከም ዝበጽሐ ጠቒሱ ኣሎ። ትካል ረድኤት ዩናይትድ ስቴትስ ወይ ከዓ USAID በቲ ዝተለገሰ ገንዘብ ኣቢሉ 148 ሽሕ ሜትሪክ ቶን እኽልን መግብን ናብ ህዝቢ ከም ዘቕርብ ኣፍሊጡ ኣሎ። USAID ዛጊድ ን4 ሚልዮን ህዝቢ ን3 ወርሒ ዝቕልብ 206 ሽሕ ሜትሪክ ቶን ከም ዝሃበ እውን እቲ ዜና ገሊጹ። ኣብ ትግራይ ጸገም ጸጥታን ንሰብኣዊ ትካላት ድሩትነት ኣብ ዘጓነፈሉ ኣብዚ እዋን እዚ፣ USAID ዝምውሎ ደገፍ ህይወት ኣድሕን ሓገዛት ንልዕሊ 3 ሚልዮን ህዝቢ ትግራይ ከም ዝቐርብ ኤምባሲ ኣመሪካ ኣብ ኣዲስ ኣበባ ዝለኣኾ መግለጺ ጠቒሱ ኣሎ። እቲ መግለጺ ወሲኹ፣ USAID ነቲ ዳርት እናተባህለ ዝልለን መንግስቲ ኣመሪካ ግብረ መልሲ ንህጹጽ ኩነታት ዝህበሉን ጉጅለ ካብ ባሕቲ መጋቢት ኣትሒዙ ኣብ ትግራይ የንቀሳቕስ ከም ዘሎ ገሊጹ ኣሎ። ኣብ ዘረባና ኩነተ ልግስን ረድኤት መንግስቲ ኣመሪካ ከምኡ እውን ዩናይትድ ስቴትስ ምስ መንግስቲ ኢትዮጵያ ትገብሮ ዘላ ልዝብ ብዛዕባ ቅልውላው ኣብ ትግራይ ኣመልኪቱ ወሃቢ ቃል ሚኒስትሪ ወጻኢ ኣመሪካ ንዝቐረበሉ ሕቶ ዝሃቦ ምላሽ ሪፖርት ድሕሪ ዜና ሒዝናልኩም ክንቀርብ ኢና። ኣብ መንጎ ክልላት ዓፋርን ሶማልን ንኣስታት ሓደ ሰሙን ይካየድ ዝነበረ ግጭት ብኣተሓባባርነት ሚኒስትር ሰላም እታ ሃገር ብስምምዕነት ከም ዝተዛዘመ ሚኒስትር ሰላም ኢትዮጵያ ኣፍሊጡ። ሚኒስትር ሰላም ትማሊ ምሸት ብመሰረት ዝዘርግሖ ዜና፣ ኣብ ግጭት ዝጸንሑ ክልቲኦም ክልላት ኣመሓደርቲ እተን ክልላት ኣብ ዝተሳተፍሉ መድረኽ ብስምምዕነት ተፈጺሙ ኣሎ ይብል። ብመሰረት እዚ ብክልቲኤን ክልላት ዛጊድ ዝተበጽሑ ውዕላት ንኽትግበሩ፣ ሰራዊተን ክስሕባ፣ ብፌደራል መንግስቲ መጻረዪ ንኽግበርን ገበን ፈጸምቲ ንክሕተቱን ከም ዝተወሰነ ተፈሊጡ ኣሎ ይብል ኣዲስ ቸኮል ዝለኣኾ ዜና። ኣብ ክልል ኣምሓራ ብቫይረስ ኮሮና ዝሓሙ ሰባት በዝሖም ብዘስንብድ ኩነታት ምንሃሩ ከም ዘተሓሳሰቦ ቢሮ ጥዕና እቲ ክልል ኣፍሊጡ። በቲ ቫይረስ ዝልከፍ ሰብ በዝሒ ምውሳኹ ጥራሕ ዘይኮነ፣ ናብ ጽኑዕ ክንክን ዝኣትዉ ሰባትን በቲ ቫይረስ ዝሞቱን ሰባት በዝሖም እናወሰኸ ይመጽእን ብድሆ ኮይኑ ከም ዘሎን እቲ ቢሮ ገሊጹ። ህዝቢ ንነብሱ ካብቲ ቫይረስ ንክሕሉ እውን ቢሮ ጥዕና ክልል ኣምሓራ ጸዊዑ ትብል ሪፖርተርና ኣስቴር ምስጋናው ዝለኣኸቶ ሪፖርት። ኣብ ታሪኽ መረጻ ኢትዮጵያ ይኽሰቱ ዝነበሩ ግህሰት መሰላት ኣብ ሻድሻይ ዙር መረጻ ኢትዮጵያ ንኸይድገሙ ተዘይኮይኑ መጠኖም ንኽንክዩ ይሰርሕ ከም ዘሎ ሕብረት ሰብኣዊ መሰላት ኢትዮጵያ ዝተባህለ ትካል ገሊጹ። ኣብ እዋን መረጻ ካብ ምጉዳል ኣካል ክሳብ ምጥፋእ ህይወት ዝበጽሑ ጸገማት ከም ዘጓነፉ ዝጠቐሰ እቲ ትካል፣ ነዞም ጸገማት ንምእላይ ሓጋዚ እዩ ንዝበሎን መረጻን ሰብኣዊ መሰላትን ዘርእስቱን ሲቪካዊ ማሕበራት ዝሳተፍሉ ስልጠና ኣብ ምልጋስ ከም ዝርከብ ጠቒሱ፣ እቲ ኣብ ሃዋሳ ይካየድ ዘሎ ስልጠና ካብ ደቡብን ሲዳማን ዝተወከሉ ሲቪካዊ ማሕበራትን ዜጋታትን ግቡኦም ንክዋጽኡ ከም ዝተሓተቱ እውን ተፈሊጡ ኣሎ ይብል ወኪልና ዮናታን ዘብዴዎስ ዝለኣኾ ዜና። ዩኒቨርሲታት ኣባል ሃገራት ኢጋድ ኣብ ጅጅጋ ንክልተ መዓልታት ዘካየድኦ መድረኽ ልዝብ ተዛዚሙ። ኣብቲ መድረኽ 200 ተምሃሮ ኣባል ሃገራት ኢጋድ ዕድል ትምህርቲ ንክወሃብን ስደተኛታት ደገፍ ንክረኽቡን ኣብ ስምምዕነት ተበጺሑ ኣሎ። ኣብ ምዝዛም እቲ መድረኽ ሓባራዊ ቤት ምኽሪ ዩኒቨርሲታት ከም ዝቖመ እውን ንምፍላጥ ተኻኢሉ ኣሎ ይብል ወኪልና ኣዲስ ቸኮል ካብ ድሬዳዋ ኣብ ዝለኣኾ ሪፖርት። ኬንያ ፈኮስቲ ኣጽዋር ምስራሕ ከም ዝጀመረት ኣፍሊጣ። ነቲ ኣብ ጥቓ ናይሮቢ ዝተሃንጸ ፋብሪካ ኣጽዋር ፕረዚደንት ኡሁሩ ኬንያታ መሪቖም ከፊቶሞ ኣለዉ። ንሶም ኣብ ዘስምዕዎ መደረ፣ ሳላ እቲ ፋብሪካ ኬንያ ካብ ወጻኢ ትሽምቶም ኣጽዋር ከም ዝተርፍ ጠቒሶም ይብል ወኪልና ገልሞ ዳዊት ካብ ናይሮቢ ኣብ ዝለኣኾ ሪፖርት። ዜና ዕረፍቲ። ኣብ ግሪክ ዝተወልዱ በዓል ቤት ንግስቲ ኤልሳቤጥ ልዑል ፊሊፕ ሎሚ ዓርቢ ኣብ መበል 99 ዓመት ዕድሚኦም ዓሪፎም። ብመሰረት ቤተ መንግስቲ ባኪንግሃም ዝዘርግሖ ሓበሬታ፣ ንግስቲ ኤልሳቤጥ ሞት ፍቑረንን በዓል ቤተንን ልዑል ፊሊፕ ሹም ኤደንበርግ ከም ዝዓረፉ ብዓሚቕ ሓዘን ገሊጸን ይብል። ዝተኸብሩ ሹም ሎሚ ንግሆ ኣብ ቤተ መንግስቲ ዊንድሶር ብሰላም ዓሪፎም። ተወሳኺ ሓበሬታ ኣብ ግዚኡ ክወሃብ እዩ ይብል ቤተሰብ ንጉሳውያን ዝሃብዎ ሓበሬታ። ፊሊፕ ማውንት ባተን ኣብ ኮርፎ ደሴት ግሪክ 10 ሰነ 1921 ብኣቆጻጽራ ኣውሮጳ ተወሊዶም። ወላዲኦም ልዑል ግሪክን ዴንማርክን ነይሮም። ኣዲኦም ልዕልቲ ኣሊስ ጓልጓልን ንንግስቲ ብሪጣንያ ዝነበራ ንግስቲ ቪክቶርያ እየን ነይረን። ፊሊፕን ኤልሳቤጥን ኣብ ዌስት ሚኒስተር ኣብይ ኣብ 1947 ዓመተ ምህረት ፈረንጂ እዮም ተመራዕዮም፣ ክልተ ቆልዑ ወሊዶም። ኣብ መወዳእታ፣ ሓደ ኣመሪካውን ክልተ ሩሳውያንን ጠፈርተኛታት ንዝሓለፈ ንዝቕጽሉ ሽዱሽተ ኣዋርሕ ኣብ ዓለም ለኸ መደብር ህዋ ንምጽናሕ ሎሚ ዓርቢ ተበጊሶም። ካብ ናሳ ወይ ከዓ ትካል ህዋ ዩናይትድ ስቴትስ ማርክ ቫንድ ሄይ ምስ ሩስያውያን ኦሌግ ናቫስኪን ፓይቶር ዱብሮንን ሎሚ ዓርቢ ካብ መሐንበቢ ሮኬት ካዛክስታን እዮም ተበጊሶም። ሰለስቲኦም ጠፈርተኛታት በቲ ስሙይ ሩስያዊ ጠፈርተኛ ዝነበረ ዩሪ ጋጋሪ ዝተሰየመት መንኮርኩር እዮም ናብ ዓለም ለኸ መደብር ጠፈር ተበጊሶም። ዩሪ ጋጋሪ ቅድሚ 60 ዓመት ናብ ህዋ ዝተወንጨፈ ፈላማይ ሰብ ምዃኑ ይዝከር። ናይ ዩናይትድ ስቴትስ ልኡኽቶ ናብ ህዋ ዝጀመረሉ መበል 40 ዓመት ንምዝካር እውን ዝዓለመ እዩ እቲ ናይ ሎሚ ናይ ጠፈርተኛታት በረራ። ዜና ተፈጺሙ። ነመስግነካ በትረ ንዜናታት። እዚ ሬድዮ ድምፂ ኣሜሪካ እዩ። ናይ ፕሮግራም መላለይ። ኣብዚ ናይ ሎሚ ቀዳመ ሰንበት መደብ ሕቶን መልስን ንዘራረበሉ ኣርእስቲ ሓሙሽተ ኣዋርሕ ኲናት ትግራይ ዘስዓቦ ጥፍኣት ዝርከበሉ ኩነታትን መፍትሒ ሓሳባትን ብዝምልከት ንክልተ ኣጋይሽ ዓዲምና ኣለና። ኣጋይሽና መምህር ዩኒቨርሲቲ መቐለ ዝኾነ ዶክተር ሓጎስ ኣበራ ካብ ጀርመን፣ ንጉዳይ ፖለቲካ ኢትዮጵያ ዝከታተል ኣቶ ኣበበ ተስፋይ ከዓ ካብ ሲያትል ዋሽንግተን እዮም። ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ። እዚ ትከታተልዎ ዘለኹም ካብዚ ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ። ናብቲ ፈላማይ ጸብጻብና ክንሓልፍ ከለና፣ መንግስቲ ዩናይትድ ስቴትስ ንሰብኣዊ ሓገዝ ክልል ትግራይ ዝውዕል ብዩኤስኤኣይዲ ኣቢሉ ተወሳኺ 152 ሚልዮን ዶላር ከም ዝሕግዝ ትማሊ ሓሙስ ኣፍሊጡ ኣሎ። እዚ ተወሳኺ ፋንድ ዩናይትድ ስቴትስ እቲ ቅልውላው ካብ ዝጅመር ንሰብኣዊ ሓገዝ ትግራይ ዘበርከተቶ መጠን ገንዘብ ናብ 305 ሚልዮን ዶላር ክብ ኢሉ ኣሎ። ወሃቢ ቃል ሚኒስትሪ ጉዳያት ወጻኢ ዩናይትድ ስቴትስ ኔድ ፕራይስ ትማሊ ኣብ ዝሃቦ ጋዜጣዊ መግለጺ፣ ሰበ ስልጣን ምምሕዳር ጆ ባይደን ቅልውላው ትግራይ ብዝምልከት ምስ ዝተፈላለዩ ላዕለዎት ሰበ ስልጣን ኢትዮጵያ ምዝርራቦምን ማዕረ ክንደይ ኣኽቢድና ከም እንሪኦን መራሕቲ ኢትዮጵያ ይፈልጡ እዮም ዝብል እምነት ከም ዘለዎምን ገሊጾም ኣለዉ። ገብረ ገብረ መድህን ከቕርቦ እዩ። ወሃብ ቃል ሚኒስትር ጉዳያት ወጻኢ ዩናይትድ ስቴትስ ኔድ ፕራይስ፣ እዚ ሓዱሽ ሓገዝ ንህይወት ኣድሕን ምግቢ፣ ማይን ሕክምናን ክንክን ጥዕናን፣ ንመጽለሊ ደቂ ኣንስትዮን ኣዋልድን ሓዊሱ ንሓደጋ ተቓላዕቲ ንዝኾኑ ወገናት፣ ጾታዊ መሰረት ዝገበረ መጥቃዕቲ ንዝሕግዙ ሰራሕተኛታት፣ ካብ ስድርኦም ዝተፈለዩ ቆልዑ ምስ ስድርኦም ንምርኻብ ንዝሕግዝ ፕሮግራምን ካልኦትን ዝውዕል እዩ ኢሎም። በዚ ፈንድ እዚ ዩኤስኤኣይዲ ልዕሊ 148,000 ሜትሪክ ቶን ቅልጡፍ ሓገዝ ምግቢ ከቕርብ እዩ ኢሎም። ዩኤስኤኣይዲ ን4 ሚልዮን ሰባት ዝኸውን ንኣስታት ሰለስተ ኣዋርሕ ዝቅልብ 206,000 ሜትሪክ ቶን ምግቢ ኣቕሪቡ ኣሎ ኢሎም። ካብዚ ብተወሳኺ ዝወረዱ መግሃስታት ሰብኣዊ መሰላት፣ በደላትን ግፍዕታትን ብዝምልከት ተወሰኽቲ መረዳእታት ምስ ዝወፁ ካብ ዝኾነ እዋን ንላዕሊ ሓለዋ ኣገዳሲ ምዃኑ በዚ ኣጋጣሚ ክንሕብር ንደሊ ኢሎም። ምምሕዳር ጆ ባይደን ኣብ ቅልውላው ትግራይ ብዝምልከት ምስ ዝተፈላለዩ ላዕለዎት ሰበ ስልጣን ኢትዮጵያ ብቐጥታ ጽምዶ ምክያዶም ብምሕባር፣ ኣማኻሪ ሃገራዊ ድሕነት ጄክ ሱሊቫን ምስ ምኽትል ቀዳማይ ሚኒስትር ደመቀ መኮነን፣ ሚኒስተር ጉዳያት ወጻኢ ብሊንከን ምስ ቀዳማይ ሚኒስተር ኣብይ፣ ሴነተር ኩንስ ናይ ፕሬዚዳንት ባይደን መልእኽቲ ሒዞም ናብ ኢትዮጵያ ምጉዓዞም ብምዝርዛር፣ ኣብ ኩሎም ጽምዶታት መልእኽትታትና ንጹራት እዮም ኢሎም። Our messaging across all of those engagements has been consistent. We are deeply concerned about the reports that are emanating from Tigray. ኣብ ኩሎም ጽምዶታትና መልእኽትታትና ተመሳሳሊ እዩ። ብዛዕባ ከቢድ ሰብኣዊ ኩነታት ህዝቢ ትግራይ ብዝምልከት ካብ ትግራይ ይወፁ ዘለዉ ጸብጻባት ኣዝዩ የተሓሳስበና። ኣብ ትግራይ ሰብኣዊ ሓገዝ ንክቐርብ መንግስቲ ኢትዮጵያ ኣብ ቀረባ ምግላጹ ብታሕጓስ ንቕበሎ። እንተኾነ ግን ምስቲ መጽባዓ ዝቃደው ተግባራት ንደሊ ኢና። ካብ ኣዲስ ኣበባ ይስምዑ ዘለዉ ይትግበሩ ምዃኖም ምክትታልና ክቕጽል እዩ ኢሎም እቶም ወሃብ ቃል። ሰብኣዊ ሓገዛት ምሉኡን ብዘይደረትን ናብቲ ህዝቢ ክበጽሕ ክረጋገጽ ንጽውዕ ኢሎም። ቀዳማይ ሚኒስትር ኣብይ ኣሕመድ መንግስቲ ኤርትራ ወታደራቱ ካብ ኢትዮጵያ ንምውጻእ ምስምምዑ ምግላጾም ተተባቢዕና ኢና ዝበሉ ወሃብ ቃል ኔድ ፕራይስ፣ እቲ ቃል ግብራዊ ዝገብር ብዘይውዓል ሕደርን ምሉኡን ምውጻእ ሓይልታት ኤርትራ ክንርኢ ንደሊ ኢና ኢሎም። ተጻብኦ ጠጠው ምባልን ሓይልታት ኣምሓራ ናብ ትግራይ ምውፋር ጠጠው ክብልን ኣገዳሲ እዩ ኢሎም። We know that a cessation of hostilities and an end to the Ethiopian government's deployment of Amhara regional forces in Tigray, both of these things are essential. ተጻብኦ ጠጠው ምባልን መንግስቲ ኢትዮጵያ ሓይልታት ኣምሓራ ኣብ ትግራይ ምውፋሩ ከብቅዕን እዞም ክልተ ነገራት ኣብ ትግራይ ዘይተገደበ ሰብኣዊ ተበጻሕነት ንምርግጋጽ ኣገደስቲ ምዃኖም ንፈልጥ ኢና። ዘይተደረተ ተበጻሕነት ንምርግጋጽ መንግስቲ ተወሰኽቲ ኣገባባት ክትግብር ንጽውዕ። ቀዳማይ ሚኒስትር ኣብይን መንግስቶምን ንጻውዒት ዩናይትድ ስቴትስ ዕሽሽ ይብልዎ እንተሃልዮም ክብደቱ ማዕረ ክንደይ ተረዲኦሞ ንዝብል ዝቐረበሎም ሕቶ ፕራይስ ከምዚ ክብሉ መሊሶም። The Ethiopian leadership knows just how serious we are. It is a message the leadership has heard directly. It is a message we have relayed via different channels. መሪሕነት ኢትዮጵያ እቲ ጉዳይ ማዕረ ክንደይ ኣርዚንና ከም ዝሓዝናዮ ይፈልጡ እዮም ዝብል እምነት ኣለኒ። እቲ መሪሕነት ብቐጥታ ካባና ዝሰምዖ መልእኽቲ እዩ። ብዝተፈላለዩ መሓውራትናን መልእኽተኛታትናን ዘብጻሕናዮ መልእኽቲ እዩ። ሕዚ እውን ደጊመ ንምግላጽ እቲ መልእኽቲ ተመሳሳሊ እዩ። ስኽፍታና ካብ ትግራይ ብዝወፁ ጸብጻባት ዝተመስረቱ ምዃኖም ሚስጥር ኣይኮነን ዝበሉ እቶም ወሃብ ቃል፣ ሰብኣዊ ሓገዝ ንምቕራብ ነዊሕ ርሕቐት ተጓዒዝና ኢና ኢሎም። ናይ ዩናይትድ ስቴትስ ሃገራዊ ልምዓት ጉጅለ ግብረ መልሲ ሓገዝ ሓደጋ ዳርት ናብ ትግራይ ከም ዘዋፈረ እውን ገሊጾም። ኣብ ቅድሚት ዘሎ ዕማም እዞም ካብ ኣዲስ ኣበባ ይወፁ ዘለዉ ሃነፅቲ መግለጽታት ብጭቡጥ ስጉምታት ክዕጀቡን ኣብ ትግራይ ምስ ዝተፈጥረ ሰብኣዊ ቅልውላው ዝምጥን ኣብ ምክትታል መሪሕነት ኢትዮጵያ ከም ዝሰርሑ ኣይንጠራጠርን ኢሎም ወሃብ ቃል ሚኒስተር ጉዳያት ወጻኢ ዩናይትድ ስቴትስ ኔድ ፕራይስ ትማሊ ኣብ ዝሃቦ መግለጺ። ገብረ ገብረ መድህኔ ካብዚ ካብ ሲልቨር ስፕሪንግ ሜሪላንድ። ነመስግነካ ገብረ። ናብ ዝቕጽል ጸብጻብና ክንሓልፍ ኢና። ትማሊ ኢትዮጵያውያን ተወላዶ ኦሮሞ፣ ቅድሚ ትማሊ ከዓ ኢትዮጵያውያን ተወላዶ ኣምሓራ ኣብዚ ኣብ ዋሽንግተን ዲሲ ሰላማዊ ሰልፊ ኣካይዶም ነይሮም። መሳርሕትና ናሞ ዳንዲ ካብ ክፍሊ ኣፋን ኦሮሞ፣ ሃብታሙ ስዩም ከዓ ካብ ክፍሊ ኣምሓርኛ ተኸታቲሎሞ ነይሮም። ሳራ ፍስሃየ ጠሚራ ከተቕርቦ እያ። በቲ ናይ ትማሊ ናይ ተወላዶ ኦሮሞ ሰልፊ ክትጅምር እያ። US! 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 Stop supporting! Stop supporting the killer regime, the butcher regime in Ethiopia! Amhara militia out of Oromia! ትማሊ ኣብ ዋሽንግተን ዲሲን ከባቢኣን ዝነብሩ ተወለድቲ ኦሮሞ ኣብ ልዕሊ ህዝቢ ኦሮሞ ዝፍጸም ዘሎ መቕተልትን ጥቕዓትን ብምቅዋም መንግስቲ ኣሜሪካ ኣብ ልዕሊ ኢትዮጵያ ጽዕንቶ ክፈጥር ዘጸውዕ ሰልፊ ኣካይዶም። ካብ ኣተሓባበርቲ እቲ ሰልፊ ሓደ ኣቶ ኣሰፋ ኪትል ከምዚ ይብሉ። የዛ ሀገር ችግር የመንግስት ችግር ነው። መንግስት ብሎ ራሱን የሚጠራው የፈጠረው ችግር ነው። ዕላማ እቲ ሰልፊ ነቲ ናይቲ መንግስቲ ተግባር ንምቅዋም እዩ። ኣብ ዓድና ዘሎ ጸገም ናይ መንግስቲ ጸገም እዩ። ቄሮ ዝበሃሉ ብሰላማዊ መገዲ ዝቃወሙ መናእሰይ ጸላእቲ ዝብል ሽም ሂቡ ኣብ ልዕሊኦም ሰራዊት ኣዝሚቱ ብሓፈሻ ኣብቲ ሃገር ወተሃደራዊ መንግስቲ እዩ መስሪቱ። ህዝብታት ተሰማሚዖም ከይነብሩ እናበኣሰ ከይሰማምዑ ይገብር ኣሎ። ንኣብነት ኣብ ወሎ ኦሮሞ ዝተፈጸመ ብኣጋጣሚ ዝተገብረ ዘይኮነስ ኮነ ተባሂሉ ኣብ ልዕሊ ህዝቢ ኦሮሞ ዝተፈጸመ ጥቕዓት እዩ። በቲ ጥቕዓት ቆሲሎም ናብ ሆስፒታል ይኸዱ ኣብ ልዕሊ ዝነበሩ ከይተረፈ ካብ ኣምቡላንስ ኣውሪዶም ጥቕዓት ከብጽሑ ኢና ርኢና። ቀዳማይ ሚኒስትር ኣብይ እውን እንተኾነ ብዘስምዕዎም ዘረባታት ዓፋናይ ዝኾነ ኣካይዳ እዮም ዝጥቀሙ። ብምዃኑ መንግስቲ ኣሜሪካ ኣብ ልዕሊ ኢትዮጵያ ቁጠባዊ ኮነ ካልእ ዝገብሮም ሓገዛት ጠጠው ኣቢሉ ጽዕንቶ ክፈጥር ዝጽውዕ ሰልፊ እዩ ኢሎም። ኣብቲ ሰልፊ ዝተረኽበ ነባሪ ከባቢ ዲሲ ሃምዲሳ ቢላል፣ እቲ ኣብ ትግራይ ምስ መንግስቲ ኤርትራን ምልሻ ኣምሓራን ብምዃን መንግስቲ ኢትዮጵያ ዝፈጸሞ ተግባር ምጽናት ዓሌት ኣብ ኦሮምያ ኢሉ እውን ኣብ መላእ ኢትዮጵያ ከተግብር ይጽዕር ብምህላው ኢና ሓገዝ ካብ መንግስቲ ኣሜሪካ ክንሓትት መጺና እዮም ዝበሉ። ኣብቲ ትማሊ ዝተኻየደ ሰልፊ ተቃውሞ ብርክት ዝበሉ ሰልፈኛታት ዝተረኽቡ ኮይኖም፣ ኣብ ቤት ጽሕፈት ሚኒስትር ጉዳያት ወጻኢ ዩናይትድ ስቴትስ ተቃውሞኦም ድሕሪ ምስማዕ፣ ሸውዓተ ነጥቢ ዝሓዘ ሕቶታትን ጥርዓንን ዘማእከለ ደብዳበ ናብ ቤት ጽሕፈት ሚኒስትር ጉዳያት ወጻኢ ዩናይትድ ስቴትስ ኣትዮም መልሲ ይጽበዩ ኣለዉ። ብተመሳሳሊ ብረቡዕ ማሕበራት ኣምሓራ ዘተሓባበርዎ ሰልፊ ኣብ ቤት ጽሕፈት ሚኒስትር ጉዳያት ወጻኢ ፊት ንፊት ዝተኻየደ ኮይኑ፣ ብኣማኢት ዝቑጸሩ ሰልፈኛታት ኣብ ዝተፈላለዩ ከባብታት ኢትዮጵያ ኣብ ልዕሊ ተወለድቲ ኣምሓራ ይወርዱ ኣለዉ ዝበልዎም በደላት ጠጠው ክብሉ ጸዊዖም። Amhara genocide must get justice. The Amhara genocide must get justice. ንብዙሕ ዓመታት ኣብ ልዕሊ ህዝቢ ኢትዮጵያ ዝወርድ ጸገም ጠጠው ክብል ኣብ ዝዳለዉ ሰልፍታት ብተደጋጋሚ ኣብ ኣፍ ደገ ቤት ጽሕፈት ጉዳያት ወጻኢ ዩናይትድ ስቴትስ ይኹን ካልኦት መንግስታዊ ትካላት ዝካየዱ ሰልፍታት ተሪፉ ዘይፈልጥ ሽመልስ ለገሰ እውን ምዕራባውያን ኣብ ልዕሊ ፖለቲካ ኢትዮጵያ ብዘለዎም ልዑል ግደ ይበጽሑ ኣለዉ ኣብ ዝተባህሉ ጥሕሰት ሰብኣዊ መሰላት ጠጠው ክብሉ ጽዕንቶ ክገብሩ ድሌት ከም ዘለዎ ይዛረብ። ላለፉት 3 ዓመታት የዘር ማጥፋት በግልጽ እየተካሄደ ነው። ኣብ ዝሓለፉ 3 ዓመታት ምጽናት ዘርኢ ብግልጺ ክካየዱ ጸኒሖም እዮም። ኣብ ዝሓለፉ ሰሙናት ዝረኣናዮም ጥራሕ እኳ ንኢትዮጵያውያን ድቃስ ዝኸልእ እዩ። ብፍላይ ኣብ ልዕሊ ተወለድቲ ኣምሓራ ዝካየድ ዘሎ ምጽናት ዘርኢ፣ ብምኽንያት እምነቶም ዝቕተሉ ዘለዉ ሰዓብቲ እምነት ኦርቶዶክስ፣ ምቅጻል ኣብያተ ክርስቲያናትን ካልኦትን እውን። መንግስቲ ኣሜሪካን መንግስቲ ዓለምን ኣብ ልዕሊ ኢትዮጵያ ጣልቃ ኣትዮም ኢትዮጵያ ናብ ዘተ ክቢ ጠረጴዛ ክትመጽእ ይግባእ እዮም ዝበሉ። ክልቲኦም ሰልፈኛታት ኣብ ልዕሊ መንግስቲ ኢትዮጵያ ዘልዕልዎም ወቐሳ ብዝምልከት ኣምባሳደር ኢትዮጵያ ኣብ ዩናይትድ ስቴትስ ፍጹም ኣረጋ ከምዚ ይብሉ። ግድያውን ተከትሎ ጠቅላይ ሚኒስትራችንም ምክትል ጠቅላይ ሚኒስትራችንም ኤምባሲያችንም የንጹሐንን ነቲ መቕተልቲ ስዒቡ ቀዳማይ ሚኒስትርን ምክትል ቀዳማይ ሚኒስትርናን ከምኡ እውን ኤምባሲና ንመቕተልቲ ንጹሃን ስዒቡ ነዚ መጥቃዕቲ ዝፈጸሙ ኣካላት ብሕጊ ከም ዝሕተቱ ተገሊጹ እዩ። መንግስትና እውን እዚ ተግባር ንምትግባር ይሰርሕ ኣሎ። ተጠርጠርቲ ኣብ ትሕቲ ቀይዲ ሕጊ ይውዕሉ ኣለዉ። መንግስቲ ይሰርሓሉ ዘሎ ብምዃኑ ንሕና እውን ከምዚ ዓይነት ኩነታት ከይፍጸም ህዝቢ ብምትሕብባር ንሰርሕ ኣለና። በዚ ኣጋጣሚ ከልዕሎ ዝደሊ ነገር ግን ዝተፈላለዩ ደጋዊ ውጥረታት ኣብ ዘለውሉ እዋን ከምዚ ዝበለ ውሽጥና ምርኣይና ዝነኣድ ኮይኑ ዝኸፋፍሉና መገድታት ምስዓቡ ግን ብዙሕ ዘይጠቕመና ምዃኑ በዚ ኣጋጣሚ ክገልጽ ይፈቱ። ብፍላይ ኣብ ማሕበራዊ ሚድያ ዝቐርቡ ኩሎም ሓቂ ማለት እዮም ኣይኮነን፣ ገልገሊኦም ካብ ሓቂ ዝረሓቑ እዮም ድሕሪ ምባል ንሓደ ህዝቢ ወይ ብሄር እናሓዝካ ከይኮነስ ኣብ ኢትዮጵያ ዝኾነ ጸገም ከጋጥም ኣይግባእን ዝብል እዩ እቲ ሓሳብ ክኸውን ዝግብኦ ይብሉ። ኣብቲ ሰልፊ ይቐርቡ ካብ ዝነበሩ ጥርዓናት ሓደ ዓለም ለኸ ትካላት ተሓለቕቲ ሰብኣዊ መሰላት ከምቲ ኣብ ካልኦት ብሄራት ንዝወርድ በደል ዝገልጽሉ ኣገባብ ኣብ ልዕሊ ተወለድቲ ኣምሓራ ንዝወርድ በደል ማዕረ ኣይገልጽዎን ዝብል እዩ። ኣብ ኣምነስቲ ኢንተርናሽናል ምብራቕ ኣፍሪቃ ዋና መርማሪ ኣቶ ፍስሃ ተኽለ ብዛዕባ እዚ ጥርዓን ሓቲትናዮም በቲ ዝቐረበ ጥርዓን ከም ዘይሰማምዑ ብምግላጽ ትካሎም ብተደጋጋሚ ዘውጽኦም መግለጽታት ዝሕብሮ እውን ተጻራሪ እቲ ጥርዓን ምዃኑ ይዛረቡ።